ጋዜጣ حداث ኤርትራ ተዘርግሐ እዩ ማለት ተራእዩ ዘይፈልጥ ዘመናዊ አጽዋር ቴክኖሎጂ ውግእ ዓጢቅና ኣለና ካብ ስልጣን አውሪድና ኢና እኛ አውርደነዋል የኛ ፕሬዚደንት አይደለም አብዝኻኒ ምስ ኤርትራ ዘለዎም ርክብያ ተሕተ ዘላ ማዓስ ነይሩ ግዚኡ ዝተራኸብኩም ሞኻ ቀይ ባህራችንን በመናምን እናስከብራለን በሚባልበት ጊዜ ሰላም ከመይ ሆኖ ጋይስ ካፊሊን ሎ ማዓንት ካብ ዝተፈለየ አገዳስ ዝብልኩ ሓበሬታት ተመሊስናልና ኤርትራን ኢትዮጵያ ዝሃበቶ ግብረ መልሲ ክንሪና ኸሙን حوحات ويكا جزاهم محدار تجراي كابسلطانو خمستالي يزغلص حبريتاون كرينا كومون اب مونغو حوحات كومون ايرتراز نبر ركب انتاي مسل نيرو انتاي تزراريبوم معاشي خنيرو ام منتاي سمع كبصيحوم زبلون بحوحات استغلصلو سو خنرينا مالتي سلساموداتام سيجنحو لايك مغبار جمروا ليتس جو بوغن ايرتران ايثيوبيا استوهاب ملسي زبل مالتيو እዚ ምናልባት ማሊ ከም ዜና ኣብ ዝተፈላልዩ ማሕበራዊ መራኸቢታት ክዝርጋሕ ዝወዓለ እንትኾነ ግን ብኦፊሻሊ ብሚኒስትሪ ዜና ከም ጥቅም ሕጂ ወጋዑ መልሲ ኤርትራ ትህበሉ ዝነበረት ኣይኮነን ኣብ ሓዳስ ኤርትራ ወይ ኣብ ጋዜጣ ሓዳስ ኤርትራ ዝተዘርግሐ እዩ ማለት እዩ ፍርሒ ስቕታ ዝብል ኣርእስቲ ተዋሂቦ ብክፍሊ ቦርድ ጋዜጣ ኤርትራ ተዘርግሐ እዩ ማለት እዩ ፍርሒ ስቕታ ዋዛ ሓደ ፀገም እምሮ ዘለዎ ሰብ እዝኑ ኣብ መንደቃ ፀጊዑ ፅን ይብል ነበረ ሓደ ጥዑይ ሰብ ምስራኣዮ ኻኒ ተግባሩ ገሪሞ ቅርብ ኢሉ እንታይ ትሰምዕ ኣለኻ ኢሉ ሓቲትዎ ንሱ ድማ ሰምዓዮ እንዶ በሎሞ እቲ ጥዑውን ማዕረ ማዕሪኡ እዝኑ ኣብ መንደቃ ፀጊዑ ገለ ነገር ክሰምዕ ነዊሕ ተፀበየ መጨረሽኡ ግን እዋ ዝስማዕ ነገር ዘየለ በሎ እቲ ሕሙም ኻኒ ተቐብል ኣቢሉ ንሱ እንዲዳ ገሪምኒ ዘሎ በሎ ይበሃል ሰደይት ፎቢያ ዓይነት ሕማም እምሮ ኮይኑ ብስቕታ ወይ ጸጥ ዝበለ ሃዋሁ መፍራሕን ምርዓድን ማለት እዩ እዚ በተፈጥሮ ኣብ ጥዑያ ሰባቱን ብንኡስ መጠን ይንጸባረቕ እዩ ንኣብነት ሰባት ኣብ ጸልማት ዝስምዖም ፍርሕን ምኽዋል ይፋጽዩ ወይ ዝኾነ ይኹን ደሃይ ብምድማጽ ነፍሶም ከደፋፍሩ ይፍትኑ ተመራመርቲ ስነ እምሮ ምዕባለ ቴክኖሎጂ ሚድያ ሙዚቃ ፊልም ዜናታትን ፍርያት ማሕበራዊ ሚድያታት ፌስቡክ ትዊተር ቲክቶክ ንፍርሒ ስቕታ ሰደይት ፎቢያ ይዕርጎ ከም ዘሎ ይገልጽለዉ ሰባት ብዙሕ ሓበሬታ ጫውጫውታ ስለዝለመዱ ዝሰምዕዎ ነገር እንተዘየለ መንፈሶም ኣይረገን እዩ ስቕታ የሸቕሎም ገዛእቱ ኢሎም ተቐዳዲሞም ዝገብርዎ ቴሌቪዥን ሬድዮ ወይ ዝኾነ ይኹን ድምፂ ዝገብር ነገር ምውላዕ እዩ ወረን ተዘይሰሚዖም ገለ ነገር ዝጎደሎም ወይ እውን ዝሓለፎም ይመስሎም ካልእሱ ይትረፍ ስልኮም ኣጽቂጣን ተውዒላ ይሸቕሉ እሞ ባዕሎም ደው ኢሎም እንታይ ኣሎ ይብሉ ብዘይ ዕላማ ስርሖም ገዲፎም ኣብ ማሕበራዊ መራኸቢታት ተተኺሎም ዘይጠቅም ነገር ክፍትሹ ጽን ክብሉ ዝውዕሉ ድማ ውሑዳት ኣይኮኑን ሰደይት ፎቢያ ኣብ ፕሮፓጋንዳውን በስፍሓት ይንጸባረቕ እዩ እቲ ውሩይ ጥንታዊ ናይ ኩናት ፍላስፋ ቻይናዊ ሳንጹ ጸላእትኻ ንምግጋይ ድኹም እንተኾንካ ሓያል መሲልካ ትርአ ሓያል እንተኾንካ ድማ ድኹም ምሰል ይብል ነበረ ድኹም እንተኾንካ ከይግጥሙኻ ዓውዓው ክትብል ክትህደድን ኣለካ ሓያል እንተኾንካ ግን ስቕ ንረብሓኻ ማለት እዩ እዚ ሜላ ይመስል ኣብዚ እዋን እዚ ኣብ ከባቢና ምኽንያት ዘይብሉ ጃህራን ሃለውለውን ክብርኽ ንዕዘብ ዘለና ዘፈራርሖም ወገን የለን ዝደኸምና ከይመስለኩም ኣብ ጽቡቕ ቁመና ኢና ዘለና ፈጺምና ኣይንፈርስን ኢና ናይ ውሽጢ ተቃውምትና ስግኣት ኣብ ዘይኮነሉ ደረጃ ኣውሪድናዮም ኢና ጥንታዊ ታሪኽ ዘለና ጅግንነት ኣቦታትና ዝወረስና ፍሉያት ፍጥረት ኢና ተኣምር ሰራዊት ሃኒፅና ስለ ዘለና ስግኣት የብልናን ከም ናትና ሰራዊት ኣብ ዓለሙን ደሊኻ ኸቶ ኣይትረክብን ተራእዩ ዘይፈልጥ ዘመናዊ ኣጽዋር ቴክኖሎጂ ውግእ ዓጢቕና ኣለና ደለይቲ ሰላም ኢና ከይተንከፉና ኣይንትንክፎምና ዝተንከፈና ግን እንታይ ከም ንገብሮ በዓልና ንፈልጥ ቁጠባ ንነፍሪና ዘለና ብዘይ ባሕሪ ክንነብር ኣይንኽእልና ብዙሕ ዕድላት ኣምሊጥናዩ ሕጂ ግን ግዜኡ ርሑቕ ኣብ ዘይኮነ ግዜ ሕልምና ክገሃድዩ ወዘተን ዝርዝራት ናይቲ ምልክታት ሰደይት ፎቢያ መወዳእታ የብሉን ምዕባለታት ዞባና ብደቂቕ ዝከታተል ጠንቅናይ ዝውሽጣዊ ተርባጽ እንታይ ምዃኑ ስለ ዝፈለጥ ኣዝዩ ዘስሕቕ ሂስተርያ እዩ ትብዓት ምሕብኡ ዝከኣል እዩ ምሕብኡ ምኽዋሉን ዘይከኣል ራዕድዩ ክበሃልሲ ሓቂዩ ዓውዓውታኻ ምላሽ እንተስኢኑ ኸኣኒ ዝያዳ ኣናዋፂዩ ዝብል ጽሑፍ ብቦርድ ክፍሊ ጋዜጣ ኤርትራ ትማሊ ዕለ 6 ኣብ ሓዳስ ኤርትራ ኣብ ጋዜጣ ሓዳስ ኤርትራ ዝተዘርግሐ እዩ ማለት እዩ እዚ ኸኣኒ ከም ኤርትራ መልሲ ሂባ ተባሂሉ ትማሊ ከም ዜና ክዝርጋሕ ዝወዓለ ማለት እዩ
أبقى حبريتانا بإثيوبيا مسن خير بوجن حوحات ويزرو فتلور قبرز جابير أبز حلف خلت معلتات أب حدا يوتيوب شانل قريبا على محتت جيراني رامالتيو بزخاني أبز حجوانا بهلو كونتات حوحات كمون جيزيوم محدر تغراي جيتاتشو أبز حجوان كابسلت أنا أريدنا هنا كتب التسمع على كمون بزعبا مس إيرتراز اللهم ركب أبز حلف وحدات أوانات وين غيركم موت سبهالو ركبون عمل كيتاس تزاربوتو الله نسخص معكم. يا أوردنوال يا بريزيدنت عدلهم يكيرو ያልናቸውን ቀይረናል ይሄ በግልጽ የታወጀ ነገር ስለሆነ ማለት ነው ስለዚህ እዚ ብዛዕባ ጌታቸው ዝተዛረቦታ ጌታቸው ካብ ስልጣን አውሪድናይና እቶም ንዓና አይውክልናን ዝበልናዮም ሰባት ካብ ስልጣን አውሪድናዮም ኢና ትብል ዘላ ማለት እዩ ስለዚህ ጌታቸው ካብ ስልጣን አውሪድናይና ትብል ዘላ ነገር ግን ፕሬዚደንት ለመቀየር ብቻችንን መተካት አንችልም ማውረድ አይወክለንም ማለት እንችላለን ሌላ ፕሬዚደንት መተካት ካለብን ግን ከፌደራል መንግስት ጋር ነው መነጋገር ያለብን እንተሆነ ግን ፕሬዚደንት ክንቀይር በይና ንገብሮ ነገር አይኮነን ፍቃድ ካብ ቀዳማይ ሚኒስተር ክንረክባለና ካብ ፌደራል መንግስቲ ፍቃድ ክንረክባለና ዝበይና ንገብሮ ይኮነን እንተሆነ ግን አይውክለናኒ ወይውን ፕሬዚደንትና አይኮነን ክንብል ግን መሰልና ያትብል ዘላ ማለት ነው ፌደራል መንግስትም እኛ ፕሬዚደንት ሊሆን አይችልም ብለን ያቀረብነው ነገር ተቀብሎ ተግባራዊ ያላደረገ ፌደራል መንግስት ማለት ነው ግዚያው አስተዳደር የተቆጣጠረው ኃይልም ቢሆን አለቅም ነው አለቅም ማንን ወክሎ ነው እዚያ ህወሓት አልወከለው በኃይል በጉልበት ነው እዚያ ያለው የኃይልና ጉልበት እየሰጠው ያለው ፌደራል መንግስት ፕሬዚደንትነቱ ስላላነሳው ነው ኃይሊ ናይ ፌደራል ተጠቂሞ ኃይሊ ናይ መንግስት ኢትዮጵያ ተጠቂሞ ኻን ስልጣኑ አሉ አይለኒ ኻ ኢልናያት በዘላ ስለዚህ በሐፈሻ ግን እሶም ወይ በወገኖም መንግስት ኢትዮጵያ ፍልጦት ዋሂቦ ዘሎ ጌታቸው ከምዘይ ምሩሕያ መንጀርኖ ገሊጻ ዘላ ማለት እዩ በኻል ወገኑን ምስ ኤርትራ ርክባለኩም ዝብል ሕቶይ ማለት እዩ ምናልባት ቅድሚ ሕጂውን ሰሚዕኩም ኣለኹም ህወሓት ምስ ኤርትራ ርክብ ገይሩ ዝብል ኣብ ዝተፈላለዩ ሶሻል ሚዲያታት ተዘርግሐ እዩ ስለዚህ بزعبا زخاني ركب غيركم ديكم انت عينت ركب غيركم زبلون حتى تحديثا نيرا تقرب لها حتى نسمعكم هونم እየቀጠለ ነው አማራ ክልል ላይ ምን እየደረሰ ነው ኦሮሞ ሴቶች ለምን እየደረሰ ነው ይሄንን ማቆም አልቻሉም እኮ በትግራይ ሴቶች ብቻ ሳይሆን አሁንም አገሪቷ ወደ ጦርነት ውስጥ ናት ያለችው ሰላም የለም ስለዚህ በሐፈሻ ብዛዕባ ሰብአዊ መሰላትን ደቃንስዮን ተሐቲታ በዝመለሶተይ ማለት እዩ ቅድሚ ሕጂ زعبا سباو مسل ويكا بغزي تግራይ ዝነበረ ህልቂት መልኪታት ተዛረብ ነራ ስቲሉን ኢትዮጵያ ብዝሕጅዋና ብኩናት ከም ዘላ በወገን አምሓራ ዝግበር ዘሎ በሐፈሻ ስቲል ኣብ ኩናት ከም ዘላ አያት ነግር ዘላ ማለት እዩ ይባስ ብሎ ደሞ አሁን እንደገና ከኤርትራ ጋር የጦርነት ነጋሪት ነው እየተመታ የጦርነት ነጋሪ በሚመታበት ጊዜ ቀይ ባህራችንን በመናምን እናስከብራለን በሚባልበት ጊዜ እነሱ ያጨበጭባል መሆን የለበትም አሁንም ቢሆን ከዚህ ካለፈው ስተታቸው ቢማሩና ካኡዝ ኸፈ ኻኒ ኣብ ዝሕጅዋን ምስ ኤርትራ ዝግበር ዘሎ ናይ ኩናት ምድላው ካኒ ካቡ ዝኸፈ ወይ ካኒ ናብቲ ዝኸፈ ደረጃ ዘምጽኦ ነገር እዩ ያትብል ዘላ ወይውን እዚ ኾነ ይብሉን ካብ ዝሓለፈ ጌጋታቶም ክምሃሩለዎም ያትብል ዘላ ከሻቢያ ጋር ህወሓት ተገናኝቷል የሚለውን ሊጠቀሙበት ስለሚችሉ ብታብራራልን ይላልና እውነት ነው በፌደራል መንግስቱ ግፊት ነው የተገናኛችሁት እንሽሽሩ እናንተ ጋር ነው ወሰዳችሁት ያንድ ጊዜ ብቻ ግንኙነት ነው የቀጠለ ነገር አለ ለሚዲያ ፍጆታ እንዳይጠቀሙበት አጠራርሽ ታስረጭ አብዝኻኒ ምስ ኤርትራ ዘለዎም ርክብያ ተሕተ ዘላ መቼ ነበር ጊዜው ማዓስኒሩ ግዚኡ ዝተራኸብኩም ሞኻ ገልጨው ነበር ቆይቷል እኮ ይሄ ነገር አንድ አመት በላይ ያርግም ከአንድ አመት በላይ አካባቢ መስለኛል زعبا ዝርክብ ካኒ ካብ ሓደ ዓመት ንላዕሊ ገይሩ ዘሎ ምስ ኤርትራ ዝተራኸቡሉ ማለት እዩ እንዲ ብታደርጉ ጥሩ ነው የሚል ኢኒሺዬቲቭ የጠቅላይ ሚኒስትር ነው እኛም ተቀበለናል ሰላም ብትፈጥሩ ነው ጥሩ ከኛ ጋር በፕሪቶሪያ ስምምነት መሰረት እንሄዳለን ነገር ግን በጦርነቱ ተሳትፏል እነሱ ስለዚህ ከነሱ ጋር ተመልሶ እንደገና ወደ ጦርነት እንዳትገቡ ሰላም ብትፈጥሩ ጥሩ ነው የሚል ሐሳብ ቀረበና እኛም ትክክል ነው አለ ምክንያቱም እኛም ወደ ጦርነት መግባት አንፈልግም ስለዚህ ቅድሚ ሕጂ ቅድሚ ዓመት እንገለን ዝገበረ ማለት እዩ በቀዳማይ ሚኒስትር ኢትዮጵያ ዝቀረበ ሐሳብ እዩ ዝኻኒ ምስ ኤርትራ ሰላም እንተትገብሩ ወይ ደጊምኩም ኣብ ኩናት ንኸይትኣቱ ምስ ኤርትራውን ሰላም እንተትገብሩ ዝሓሸይ ተባሂሉ ዝቀረበ ሐሳብ ነይሩ ማለት እዩ ዝኻን ንሕናውን ተቀቢልናዮ ያትብል ዘላ ኣብ ትሽዕዋን ተቀቢልናዮ ኣብ ትሽዕዋን ከም ዝተረኸቡን ተገሊጹ ነይሩ ወይ ካብ ሓበሬታታት ወፂ ነይሩ ማለት እዩ ነው ብለን አምነንበት የኛ ወኪልም ከኤርትራ መንግስት ወኪል ጋር ተገናኝቷል
ተገናኝቶም ምን እንዳወሩ እነሱም ፍላጎት እንዳላቸው ወደ ጦርነት መግባት እንደማይፈልጉ ስላለፈ አልፈዋል ከእንግዲህ በኋላ ወደ ጦርነት መግባት የለብንም የሚል ፍላጎት እንዳላቸው ሪፖርት ተደርጎልናል ማለት ነው የተገናኘው ያኔ ማለት ነው ወኪል ካብ ትግራይ ኮሙን ካብ ኤርትራ ብትሽዕዋን ተራኺቦም ብዛዕባ ናብ ኩናት ንኸያቱ ወይ ናብ ኩናት ከኣቱ ድሌት ከም ዘይብሎም ብወገን ትግራይ ኮሙን ብወገን ኤርትራ ኣብ ትሽዕዋን ሓበሬታ ከም ዝተዋህቦም እያ ትነግር ዘላ ማለት እዩ ሚኒስትር ሳይፈቅድም በፕሪቶሪያው ስምምነት መሰረት መገናኘት ማለት ነው ምክንያቱም አንድ ሀገር ውስጥ ነን ያለነው ከውጭ ሀገር የሚደረገው ግንኙነት የውጭ ጉዳይ ማለት ከውጭ ሀገር የሚደረግ ግንኙነት በህጉ መሰረት የፌደራል መንግስት መፍቀድ ስላለበት ማለት ነው ስለዚህ ኣብ ሓደ ሃገር ስለዘለና ኻኒ ቀዳማይ ሚኒስተር ወይ እውን መንግስቲ ኢትዮጵያ ከይፈቀደ ምስ ካልእ ሃገር ክንረኸባ ይንኽእልና ስለዚህ እቲ ኣብ ትሽዕዋን ወይ እውን ኣብ ዝሕጅዋን ዓመት ከባቢ ወይ እውን ልዕሊ ዓመት እውን ገይሩ ክኸውን ይኽእል እዩ ከባቢ ዓመት ገይሩ ዘሎ ማለት እዩ ርክብ ኤርትራን ትግራይን ዝነበረ ብመንግስቲ ወይ ካብ ብፈቃድ መንግስቲ ኢትዮጵያ ከም ዝተገብረ ያውን ትሕብር ዘላ ማለት እዩ ስለዚህ ሕቡ ወይ እውን ምስጢር ከም ዘይኮነ ኣብ መንጎ ህወሓትን ኤርትራን ዝተገብረ ርክብ ምስጢር ከም ዘይኮነ ትሕብር ዘላ ማለት እዩ ስለዚህ ወይዘሮ ፈትለወርቅ ገብረ እግዚአብሔር ወይ እውን መንጀሪኖ ኣብ ዝሓለፈ 2 መዓልቲ ዝገበረቶ ቃለ መሕተት ብዛዕባ ኤርትራ ወይ እውን ርክብ ኤርትራ ኣብ ተሓቲታ ዝመለሰትሉ ዝመስል ነይሩ ማለት እዩ